ደጋጊምኪ ድመቒ ከም ሓቂ። ፋና ጓል 20 ዓመት እንከላ ኣብ ሎንደን ምስ ኣተወት ከይጸንሐት ምስ ዮሃንስ ዝበሃል ወዲ ፍቕሪ ጀመረት። ድሕሪ ሓደ ዓመት ናይ ፍቕሪ ጻንሒት ድማ ንእሽቶ መርዓ ገይሮም ኣብ ሓንቲ ንእሽቶ ኣፓርትመንት ክነብሩ ጀመሩ። ፋና ምስ በዓል ቤታ ዮሃንስ ዝቕመጡሉ ንእሽተይ ኣፓርትመንት ኣብቲ ብሕጡብ ዝተሰርሐ ኣረጊት ህንጻታት፣ ናይ ሓበሻ ካፌታትን ቤት መግብን ዝበዝሖ ጸበብቲ ጎደነታት እቲ ዊላያ ትርከብ። ብደገ ክረአ ከሎ ሓዳሮም ሙሉእ እመስል፣ ማለት ካብ ዓዶም ርሒቖም ብሓባር ህይወት ንምስዓር ዝቃለሱ መናእሰያት መጻምድቲ እዮም። ዮሃንስ ከም ኣማኻሪ ንግዲ ኮይኑ ይሰርሕ። በሊሕን ምልኩዕን፣ ኣብ ሞያኡ ድማ ሸለልትነት ዘይፈልጥ፣ ዘይሕለልን ዕቱብን እዩ። ስርሑ ነዊሕ ሰዓታት ብተደጋጋሚ መገሻን ዝሓትት ስለ ዝኾነ፣ መብዛሕትኡ ግዜ ንፋና ንመዓልታት ወይ ንሰሙናት ከይተረፈ በይና ይገድፋ እዩ። ወላ እኳ የፍቅራ፣ ግን ፍርቂ ሓሳባቱ ኣብ ስራሕ እዩ። ኣብ ዓማዊል፣ ናይ ስራሕ መወዳእታ ግዜ ኣኼባታትን እዩ ዘጥፍኦ። ፋና ብወገና ኣብ ገዛኣ ኮይና ከም ዲዛይነር ኮይና ትሰርሕ። ዓለማ ብሕብርታት፣ ቅድታት፣ ልስሉስ ሙዚቃን ዜማን ድምጺ ናይ ኪቦርድን ዝተመልአት እያ። ዋላ እኳ ስራሓ ትፈትዎ ትኹን፣ ግን መብዛሕትኡ ግዜ ካብ ሰብኣያ እቲ ትደልዮ ትኹረት ስለ ዘይትረክብ ጽምዋ ስምዓ እዩ። ገለ ምሸታት ናይ ደገ ብርሃን ምስ ሃሳስ ነቲ ኣብ ጥቓኣ ዘሎ ዋዕዋዕን ምንቅስቓስን ሰባት ክትርኢ ኣብ ፍንስትራ ደው ትብል። ከመይ ኢሉ እዩ ክሳብ ክንድዚ ህይወት ኣብ ዝመልአ ከባቢ ኮይነ ማዕረ ክንድዚ ባዶነት ጽምዋን ክስምዐኒ ዝኽእል? ኢላ ንገዛእ ርእሳ ትሓትት። ምናልባት እስቲፋኖስ ዝበሃል ዓርኪ ዮሃንስ ናብ ገዛኦም እናተመላለሰ ምስ ዘየዕልላ ነይሩ እሞ ጽምዋ ኣይምኸኣለቶን። እስቲፋኖስ እውን ቅድሚ ዓመታት ካብ ኤርትራ ወጺኡ ኣብቲ ብብዝሒ ህዝብን ምንቅስቓስን ዝዓመረት ከተማ ሎንደን ቀልጢፉ ቦታ ረኺቡ ምንባር ዝጀመረ እዩ። ዋላ እኳ እስቲፋኖስን ዮሃንስን ሞሳቱን እሙናት ኣዕሩኽን ይኹኑ፣ ግን ባህሮም ዝተፈላለየ እዩ። ዮሃንስ ጥንቁቕን ዝተገትአን ክኸውን፣ እስቲፋኖስ ድማ ኣብ ህይወት ጣጣ ዘይብሉን ሰሓቕ ዘብዝሕን እዩ። ንሰባት ዝስሕብ ውዑይ መንፈስ ኣለዎ። ብፍላይ ፋና ምስኡ ክትውዕል ምቹእነትን ምጽንናዕን እያ ትረክብ። እስቲፋኖስ ናብ ገዛኦም ዳርጋ መዓልታዊ ዝመላለስ፣ ሓቢሩ ምስኦም መግቢ በልዕ፣ ሓቢሩ ምስኦም ውዕል። ዮሃንስ ኣብ ዘይብሉ እዋን ድማ ንፋና ይለኣኣኻ፣ ተኽልታት ማይ የስትየላ፣ ኣስቤዛ የምጸላ። በቃ ከም ኣባል ስድራ ኮይኑ እዩ ዝነብር። ፋና ኩሉ ግዜ ብኸምዚ ዓይነት ጥራይ እያ ትጥምቶ ነይራ። ዮሃንስ ንኻልእ ናይ ክልተ ሰሙን ናይ ስራሕ መገሻ እንክብገስ፣ ኣብታ ዝኸደላ ምሸት ፋና ክዳውንቱ ክትዕሽግ ሓጊዛቶ። ናፍቖታ ክተውጽእ ድማ ስዕም ሓደረቶ። ንጽባሒቱ እውን ክሳብቲ ኣብ ኣፍ ደገ ኮይና ትጽበ ዝነበረት ታክሲ ኣብጽሓቶ። እታ ታክሲ ኣብቲ ጎደና ከም ንፋስ በሪራ ምስ ካልኦት መኻይን ተሓዋዊሳ ክሳብ ትጠፍእ እውን ደው ኢላ ተዓዘበታ። ናብ ገዛ ምስ ተመለሰት ዝተጸበየቶ ስቕታን ጽምዋን ካብቲ ልሙድ ዝኸበደ ኮይኑ እዩ ተሰሚዕዋ። ኣብታ ምሸት እቲኣ ናይ ማዕጾ ምንኩሕኳሕ ድምጺ ተሰምዐ። ፋና ማዕጾ እንክኽፈት እስቲፋኖስ እዩ ነይሩ። ኣብ ኢዱ ዮሃንስ ከይወሰዶ ዝረስዖ ሓደ ማህደር ወረቐት ሒዙ። ጌና ከይኣተወ፣ "ኣቲ ፋና ሓፍተይ፣ ዮሃንስ ነዚኦን ገዲፍዎን ከይዱ" በለ ፍሽኽ ኢሉ። ፋና እውን ፍሽኽ ኢላ ንኽኣቱ ዓደመቶ። እስቲፋኖስ ናብ ውሽጢ ገዛ ኣትዩ ኮፍ ምስ በለ፣ ፋና ብዘይ ክርድኣ ዝኽእል መልክዕ ኣብ ኣዒንታ ተኲሩ ጠመታ። ኣዒንቱ ካብቲ ጥርሑ ዘሎ እግራ ጀሚሩ ብጃማ ዘይከወሎ ስሩዕ ተኽለ ሰውነታ ሓሊፉ ኣብ ነዊሕ ጸጉራ የዕርፍ። ካብ ነዊሕ ጸጉራ ናብ ኣጥባታን ናብ ሰለፋታን ይምለስ። ኣብ ኣዒንታ ድማ ቀው ኢሉ ይጥምታ። ፋና እቲ ኣጠማምታ እስቲፋኖስ ካብ ካልእ መዓልቲ ዝተፈለየ መሲሉ ተራእያ። ኣጠማምታኡ ካብቲ ክኸውን ዝግብኦ ንላዕሊ ስለ ዝኾነ፣ ስለምንታይ ከምኡ ከም ዝኾነ ጌና ከይፈለጠት ነብሳ ከም ገለ ክትከውን ተሰምዓ። ዘይከም ቀደም ብስክፍታ ከቢድ ጸቕጢ ዝተመልኦ ሓጺር ጻንሒት ገይሮም። እስቲፋኖስ ምስ ከደ ፋና ንነዊሕ ግዜ ኣብ ኣፍ ደገ ደው ኢላ ብዘይ ዕረፍቲ ዝመጽዋን ዝተሓዋወስዋን ሓሳባት ክትቆጻጸሮም ኣይከኣለትን። እቲ ገዛ መሊሱ ጸጥ ኢሉ፣ ግን ኣእምሮኣ ካብ ምሕሳብ ከዕርፍ ኣይከኣለን። ዋላ እኳ እንታይ ምዃኑ ይረዳእያ፣ ግን ኣብ ኣጠማምትኡ ገለ ዝተለወጠ ነገር ተዓዚባ ኣላ። ዮሃንስ ኣብ መገሻ እናሃለወ እስቲፋኖስ ካብ ወትሩ ብዝያዳ ናብ ፋና እንዳተመላለሰ የዕልላ እዩ። ጽምዋ ክስምዓ ከም ዘይደሊ፣ ዮሃንስ ኣብ ዘይህልወሉ እዋን ምስኣ ምህላው ጽቡቕ ምዃኑ ይነግራ። ፋና ብሓቂ ከም ዝሓስበላ ተረዲኣ ብውሽጣ ተመስግኖ። ሓንሳብ ቡን እንዳሰተዩ፣ ሓንሳብ ምሳሕ እንዳበልዑ ድማ ብዛዕባ ስራሕ፣ ኩነታት ኣየር ሎንደን፣ ሙዚቃ፣ ብዛዕባ ካብ ዓድኻ ርሒቕካ ህይወት ንምህናጽ ዝግበር ቃልሲ የዕልሉ። ፋና ካብቲ ምስ ዮሃንስን ክትከውን ከላ ንላዕሊ ክትስሕቕ፣ ንሱ ምስ ገሸ ከበድቲ ኮይኖም ዝስምዕዋ መዓልታት ቀለልቲ ኮይኖም ንኽስምዕዋ እስቲፋኖስ ዓቢ በርክቶ ኣለዎ እዩ። ሓደ ምሸት እቲ ናይ ሳሎን ገዛኦም ብድኹም ብርሃን ተመሊኡ፣ ፋና ኣብ ሓደ ጫፍ ናይቲ ሶፋ ኮፍ ኢላ፣ እስቲፋኖስ ኣብቲ ካልእ ኮፍ ኢሉ ናይ ፍቕሪ ፊልም ይርእዩ ነይሮም። ኣብቲ ፊልም ክልተ ፍቑራት እንክሰዓዓሙ፣ ፋና ከም ሕፍር ኢላ ብስያፍ ናብ እስቲፋኖስ እንክጥምት ዓይኒ ንዓይኒ ተጋጣጠሙ። ንሱ ብፍሉይ ዓይኒ ይጥምታ ስለ ዝነበረ፣ ሰውነታ ዝረት እንክገብር ተሰምዓ። "ንምንታይ ኢኻ ከምኡ ጌርካ ትጥምተኒ ዘለኻ?" ኢላ ብልስሉስ ድምጺ ሓተተት። እስቲፋኖስ ፍሽኽ ኢሉ፣ "ምኽንያቱ ጽብቕቲ ስለ ዝኾንኪ" በላ ብህድኣት። ፋና ልባ ክትነጥር ተፈለጣ። ምኽንያቱ ነተን ቃላት ካብ ዘይትሰምዐን ነዊሕ እዋን ጌራ ኣላ። ሕጂ እውን ጽብቕቲ ምዃና ዝሰምዐት፣ ካብቲ ሕያዋይ ግን ከኣ ኩሉ ግዜ ትኹረት ዝተሰርቀ፣ ፍቕሩ ብስቕታን ሓላፍነትን ዝተኸወለ ሰብኣይ ዮሃንስ ኣይነበረን። ፋና ካብ ስንባደ ብቐሊሉ ኣይወጸትን። ክትስሕቕ፣ ኣርእስቲ ክትቅይር ደለየት፣ ግን ኣይከኣለትን። እቲ ሓቂ ናይቲ ህሞት ብቐሊል ክትወጾ ዘይትኽእል ኣዝዩ ከቢድ እዩ ነይሩ። ግን እስቲፋኖስ ዘረባ ኣይቀጸለን። ኣብ መንጎኦም ከቢድ ስቕታ ምስ ኮነ ድማ እታ ፊልም ተወዲኣ። እስቲፋኖስ ናብ ገዛኡ ክኸይድ እንክብገስ ፋና ክሳብ ኣብ ኣፍ ደገ ኣብጽሐቶ። ካብ ኣፍ ደገ ናብኣ ተመሊሱ፣ "ክትረኣዪ ይግብኣኪ ፋና፣ ኣዚኺ ጽብቕቲ ኢኺ" ኢሉ ብድሕሪኡ ኸደ። ፋና ኣብቲ ኣፍ ደገ ደው ምስ በለት፣ ቃላቱ ኣብ ኣእምሮኣ ተቓሊሑ፣ "ጽብቕቲ ስለ ዝኾንኪ ክትረኣዪ ይግብኣኪ እዩ?" እናበሉ ድሕሪ ዓመታት ንመጀመርታ ግዜ ዋጋኣን ፍርሓን ብሓንሳብ ተሰምዓ። ድሕሪ እታ ምሸት እቲኣ እስቲፋኖስ ናብ ገዛ ኣይመጸን፣ ግን ብቴለፎን ገይሩ ቅልል ዝበሉ መልእኽቲ ክሰደላ ጀመረ። "ምሳሕ በሊዕኺ ዲኺ? ብዙሕ ኣይትስርሒ ከይትደኽምኒ። ጽቡቕ ይስምዓኪ ኣሎ ዶ ሎምኸ?" ዝብሉን ካልኦት ኣብ ወጋሕታን ኣጋ ምሸትን ይልእኸላ። ፋና ነፍሲ ወከፍ መልእኽቲ ተገዲሳ ብታሕጓስ ተመሊኣ ተንብቦ እያ። ግን ንገዛእ ርእሳ መልሲ ከይትህብ ኣእሚናታ ነይራ። እቲ ዝጸሓፈላ መልእኽትታት እንዳደጋገመት ተንብቦም፣ ትሕጎስ ድማ። ዮሃንስ ካብ መገሽኡ ምስ ተመልሰ፣ ፋና ከምቲ ሃንቀው ትብሎ፣ ዕላሉ ብዛዕባ ፍቕርን ናፍቖትን ዘይኮነስ፣ ብዛዕባ ዓማዊልን ሆቴላትን ኣኼባታትን እዩ። ፋና ብትሕትና እኳ እንተመለሰትሉ፣ ግን ሓሳባ ናብ ካልእ ቦታ ኣቢሉ ነይሩ። ናይ እስቲፋኖስ ሰሓቕ፣ ጽብቕቲ ምዃና ዝነገራ፣ ንመልእኽቱ ንሓልዮቱን ትዝክር። ሓደ ምሸት ቴለፎና ድምጺ ገበረት። እቲ ድምጺ ካብ እስቲፋኖስ ዝበጽሓ መልእኽቲ ስእሊ እዩ ነይሩ። ብኣራንሽን ሮዛን ሕብሪ ዝተቐብአ ዕራርቦ ጸሓይ ኣብ ልዕሊ ናይ ሎንዶን ሰማይ እዩ ነይሩ። ወሲኹ ድማ፣ "ፍሽኽታኺ የዘኻኽረኒ እዩ" ኢሉ ጸሓፈላ። ፋና ንነዊሕ እዋን ናብቲ ስክሪን ኣተኲራ ጠመተት። በዓልቲ ሓዳር እያ፣ ትኾኖ ዘላ ጌጋ ምዃኑ እኳ እንተፈለጠት፣ ግን ብዛዕባኡ ምሕሳብ ከተቋርጾ ኣይከኣለትን። ድሕሪ ቁሩብ መዓልታት ዮሃንስ ኣብ ገዛ ኣብ ዘይነበረሉ እዋን እስቲፋኖስ ንፋና ክርኢ መጸ። ማዕጾ እንክኹሕኳሕ ምስ ከፈተትሉ ንውሽጢ ኣይኣተወን። ኣእዳዉ ኣብ ጅቡኡ ኣእትዩ ኣብ ኣፍ ደገ ደው በለ። "እቶ ባ እስቲፋኖስ" በለት ፋና። "ኣይኣትውን እየ፣ ቅድሚኡ ግና ገለ ነገር ክነግረኪ ኣለኒ" በላ። ኣብ ገጹ ዕቱብነት ይረአ። ኣዕሚቑ ኣስተንፊሱ፣ "ፋና፣ ድሕሪ ሕጂ ኣነ ስምዒተይ ክሓብኦ ኣይክእልን እየ። ካብታ ኣብ ዕለት መርዓኹም ዝረኣኹኺ ኣትሒዘ ምሳኺ ፍቕሪ እየ ዘለኹ። የፍቅረኪ እየ በቃ ፋና። ርድኣኒ እዩ ጌጋ ምዃኑ፣ በቃ ግን የፍቅረኪ እየ። ክቆጻጸሮ ኣይከኣልኩን" በላ። ፋና ዓለም ደው ዝበለት መሰለታ። ቃላቱ ከም ማዕበል ኣብ ልዕሊኣ ተናወጸ። እሙን ዓርኪ ሰብኣያ ኣፍቂርዋ ኣሎ። ክትዛረብ ኣይከኣለትን። ተስፋን ቃንዛን ብዝመልኦ ኣዒንታ ጥራይ ጠመተቶ። እስቲፋኖስ ብልዙብ ድምጺ፣ "ጌጋ ምዃኑ እፈልጥ እየ፣ ግና ኸኣ ደው ከብሎ ኣይክእልን እየ። ካብ ቁጽጽረይ ወጻኢ እዩ" በላ ደጊሙ። ፋና ገጻ ብስንባደ ዘይምስሉ ሓዘ። "ኣይከውንን እስቲፋኖስ፣ በጃኻ፣ በጃኻ ሕጂ እውን ካብዚ ኺድ" በለት ብድኹም ድምጺ። እቲ ማዕጾ ብኢዳ ሒዛ ከተብቅዕ ግን ጨኪና ኣብ ልዕሊኡ ክትዓጽዎ ኣይከኣለትን። እስቲፋኖስ ርእሱ እንዳነቕነቐ፣ "ክጽበየኪ እየ ፋና፣ ወላ ዓመታት ይውሰድ ክጽበየኪ እየ" ኢሉ ጥምት ኣቢልዋ፣ ደሓር ከኣ ከደ። ኣብ ምሸት ፋና ቃላቱ ኣብ ውሽጣ እንዳተቓልሐ ክትድቅስ ኣይከኣለትን። "ምሳኺ ፍቕሪ እየ ዘለኹ፣ ዓመታት እንተወሰደ ወላ ክጽበየኪ እየ" ዝብሉ ቃላት እስቲፋኖስ ኣብ ኣእምሮኣ ክቃላሕ ተጀመረ። ኣብ ልባ እውን ቦታ ክረክብ ጀመረ። በቲ ሓደ ገጽ ጥፍኣት፣ በቲ ካልእ ገጽ ድማ ናፍቖትን ተደላይነትን ይስምዓ። ኣብ መንጎ ቅኑዕን ሓቅን ተወጢራ ተረፈት። ምስ ሰብኣያ ዘሎ ህይወት ቅኑዕ እዩ። እቲ እስቲፋኖስ ዘርእያ ዘሎ ካልእ ህይወት ድማ ካብ ሰብኣያ ዘይረኸበቶ ሓቂ እዩ። ድሕሪ ሰሙን ፋና ንእስቲፋኖስ ኣብ ናይ ሓንቲ ናይ ሓባር መሓዛኦም እንግዶት ረኣየቶ። እቲ ገዛ ብብዝሒ ሰባት ተጨናኒቑ ስለ ዝነበረ ካብ ስግር ኣዒንቶም ተራኸቡ። እቲ ምጥምማት ቅጽበት እኳ እንተነበረ ግን ንፋና ኣዕጋቢ፣ ተመሊሳ ድማ መናፈቒ ነይራ። እቲ ብኽንደይ ቃልሲ ኣጥፊኣቶ ዝቐነየት ፍርሒ፣ ስሕበቱ እንዳተቐዳደመ ተመልሰ። ሽዑ ኣብ ውሽጣ ዝኾነ ነገር ድሮ ከም ዝተቐየረ ተረድአት። ኣጋ ምሸት ናብ ገዛኣ ምስ ተመለሰት፣ ስምዒታታ ብስራሕ ተታሒዛ ክትቅይሮም ፈተነት። ካብ እስቲፋኖስ ርሕቐታ ክትሕሉ ስለ ዝደለየት፣ ልባ ስቕ ኣብ ዘብለላ ቦታ ግዜ ከተሕልፍ ደለየት። ግን ሽዑ እውን ብዛዕባ እስቲፋኖስ ምሕሳብ ክሕሻ ዘይኮነስ ክገዳ እዩ ተራእዩ። ኩሉ ናይ እስቲፋኖስ ነገር ኣብ ኣእምሮኣን ልባን ቅጅል ቅጅል ክብላ ጀመረ። ዮሃንስ ሓደ ምሸት ብስራት ዝብሎ ዜና ሒዙ ናብ ገዝኡ መጸ። ስምዒ እንዶ ፋና፣ እስቲፋኖስ ዘይኣመሉ ካብዚ ገዛ ህልም ስለ ዝበለ ንዝመጽእ ሰሙን መወዳእታ ድራር ዓዲመዮ ኣለኹ፣ በለ ብሓጎስ። ከብዲ ፋና ሓበጭበጭ በለ። ክትቅበሎ እኳ ኣይትደልን እያ፣ ግን እስቲፋኖስ ክሳብ ትርእዮ ተረበጸት። እታ መዓልቲ ምስ በጽሐት፣ ፋና ፈኲስ ክዳን ተኸዲና፣ ሰለስቲኦም ብሓባር እንክኾኑ ከም ተርእዮ ዝተለምደ ፍሽኽታ ንምርኣይ ትፍትን ነይራ። ኣብ መኣዲ፣ ዮሃንስ ነቲ ተቐይሩ ዘሎ ህሞት ከይተረድኦ ስቕ ኢሉ ብዛዕባ ስራሕ ብሓጎስ ይዛረብ። ፋና ዳርጋ ክትበልዕ ኣይከኣለትን። እስቲፋኖስ እውን እንዳሰረቐ ክጥምታ ዳርጋ ኣይበልዐን። ዮሃንስ መስተ ንምምጻእ ናብ ክሽነ ምስ ከደ፣ እስቲፋኖስ ቁሩብ ንቕድሚት ተጸጊዑ፣ "ንዓኺ ምፍቃር እንተዘቋርጽ ንዓይ እውን ጽቡቕ ነይሩ ፋና፣ ግን በቃ ኣይክእልን እየ፣ ካብ ቁጽጽረይ ወጻኢ እዩ" ኢሉ ሕሹኽ በላ። ፋና ቅዝዝ ምስ በለት መልሲ ክትህብ ኣይከኣለትን። ዮሃንስ ድሕሪ ቁሩብ ግዜ ፍሽኽ እናበለ ብርጭቆን መስተን ሒዙ ተመሊሱ ካብ ስቕታ ኣገላገሎም። ሕጂ እውን እቲ ህሞት ከስተውዕለሉ ኣይከኣለን። ብርጭቆ እንዳመልአሎም ብዛዕባ ኣብ ስርሑ ዘጓነፎ እንዳዕለለ ይስሕቕ። ኣብታ ምሸት ንእስቲፋኖስ ኣፋንዮሞ ኣብ ዓራት ጾታዊ ርክብ ድሕሪ ምፍጻሞም፣ ዮሃንስ ኣብ ጎና ደቂሱ እንከሎ ፋና ናብ ናሕሲ እንዳጠመተት ክትሓስብ ድቃስ ሓርቢትዋ እዩ። ኣብ መንጎ ክልተ ዓለማት ከም ዝተቐርቀረት ይስምዓ። እታ ሓንቲ ርጉእን ውሑስን፣ እቲ ካልእ ድማ ክልኩል ግን ከኣ ህያው። እቲ ጥፍኣት ከቢድ እኳ እንተነበረ ግን እቲ ሃንቀውታ ዝያዳ ዝኸበደ ነይሩ። ንብዓታ ኣብ መተርኣሳ እንዳፈሰሰ ዳርጋ ክሳብ ወጋሕታ ክትድቅስ ኣይከኣለትን። ሓደ ድሕሪ ቀትሪ እስቲፋኖስ ካብ ዮሃንስ ወረቓቕቲ ክወስድ ብዝብል ምኽንያት ናብ ገዛ መጸ። ግን እቲ ሓቂ ገጽ ፋና ንምርኣይ ጥራይ እዩ ነይሩ። ፋና ማዕጾ ከፊታ ምስ ረኣየቶ ስንብድ ኢላ፣ "ኣብዚ ክትህሉ ኣይተጸበኹኻን፣ ኣብዚ ክትህሉ እውን የብልካን" በለት ብሕሹኽታ። እስቲፋኖስ ብምስምማዕ ርእሱ እንዳነቕነቐ ግን ኣይከደን። ድምጹ ኣልዝብ ኣቢሉ፣ "ንመወዳእታ ግዜ ክርእየኪ ጥራይ እየ ደልየ" በላ። ፋና ምሽክን ኢላ፣ "በጃኻ እስቲፋኖስ፣ ክትርስዓኒ ኣለካ፣ እዚ ፈጺሙ ዘይከውን እዩ" በለት። ንሱ ድማ ዘሕዝን ክምስታ እንዳረኣየ፣ "ከም ዘይክእል ትፈልጢ ኢኺ" ኢሉ ናብኣ እንክቐርብ፣ ንሳ ንድሕሪት ኣይተመልሰትን፣ ግን ምንም ክገብሩ ኣይከኣሉን። ስቕ ኢሎም ብስቕታ እንዳተጠማመቱ ጥራይ ጸንሑ። "በጃኻ ኺድ" ኢላ ፋና እንደገና ሕሹኽ በለት። ግን ሕጂ እውን ንውሽጢ ገዛ ክትሃድም ኣይከኣለትን። እስቲፋኖስ ድሕር ኢሉ ገጹ መሊሱ ኸደ። ድሕሪ እታ መዓልቲ እቲኣ ሰሙናት ብቴሌፎን ኮነ ብኣካል ከይተዘራረቡ ሓለፉ። ፋና ንኽትርስዖ ህይወታ ብስራሕ ቢዚ ክትከውን ፈተነት። ግን ናቱ ዘይምህላዉ ከም መቓልሕ ኣብ ውሽጣ ኮይኑ የዘኻኽራ። ብህድኣትን ብዘይረኣን መንገዲ ትናፍቖ። ሓደ ምሸት ዮሃንስ ፍሽኽ እናበለ ናብ ገዝኡ መጺኡ፣ "ፋናይ፣ ዜና ኣለኒ፣ ዜና ኣለኒ" ኢልዋ። "እስቲፋኖስ ሓድሽ ናይ ስራሕ ዕድል ረኺቡ፣ ኣብ ዝመጽእ ወርሒ ናብ ፓሪስ ክጓዓዝ እዩ" በላ። ፋና ኣብ ኣፍ ደገ ልባ ደጊፋ፣ "ፓሪስ?" በለት ብትሑት ድምጺ። "እወ ፓሪስ፣ እዚ ንዕኡ ጽቡቕ ኣይኮነን ትብሊ? ኣነ ብወገነይ ብጣዕሚ እየ ተሓጒሰ" በላ ዮሃንስ ብድኹም ፍሽኽ እንዳበለት። "እወ፣ ብጣዕሚ እምበር ከኣ" በለቶ። ኣብ ውሽጣ ግን ሓደ ነገር ክሰባበር ተፈለጣ። እስቲፋኖስ በረራኡ ሒደት መዓልታት እንክተርፎ ንፋና ክፋነዋ መጸ። ዮሃንስ ኣብ ስራሕ እዩ ነይሩ። ፋና ማዕጾ ከፊታ ንእስቲፋኖስ ምስ ረኣየት፣ ነቲ ኣብ ኣዒንታ ዝነበረ ንብዓት ክትሓብኦ ኣይከኣለትን። እስቲፋኖስ ዝደኸመ መስል፣ ገጹ ብጓሂ ፍሕሽው ኮይኑ ህድእ ኢሉ፣ "ነገራት ከጓዳድለልኪ ኣይመጻኹን። ንመወዳእታ ግዜ ክርእየኪ ስለ ዝደለኹ ጥራይ እየ መጺአ" በላ። ፋና ከንፈራ ከም ዝተለጉመ ምዝራብ ኣብይዋ ኣተኲራ ጥራይ ጠመተቶ። ግን ኣብ መወዳእታ፣ "ክትርስዓኒ ኣለካ" ኢላ ተዛረበት። ብድኹም ፍሽኽ ኢሉ፣ "ፈጺመ ኣይክርስዐክን እየ፣ ግን ህይወተይ ክነብር ክጽዕር እየ" በላ። ንሱ እውን ኣብ ክሳዳ ዝነበረት ብሩር ኣውጺኣ፣ "ምናልባት እዚኣ ውሰዳ እሞ ክትዝክረኒ ኢኻ" በለቶ። ሓንቲ ሓጻር ስንበታ እታ ብሩር ካብ ኢዳ ንክወስድ ኣጻብዕቶም ተፈሓፍሑ። በቃ ብድሕሪኡ ካልእ ስንበታ ኣይነበረን። ንሱ ገጹ መሊሱ ኸደ። ፋና ኣብ ፍንስትራ ደው ኢላ መኪንኡ ኣብ ጽርግያ ክሳብ ትጠፍእ ተዓዘበት። ክትነብዕ ደለየት። እቲ ምስጢራዊ ፍቕሮም ሕጂ ተዘክሮ ጥራይ ኮይኑ እዩ። ዮሃንስ ነቲ ሓቂ ፈጺሙ ኣይፈልጦን። ኣብ ሓዳሩ ወላ ሓንቲ ስሕተት ከም ዘይተፈጥረ፣ ከም ቀደሙ ሕያዋይ፣ ርጉእ፣ ውፉይ ነይሩ። ፋና እውን ኣብ ጎኑ ኮይና ስክፍታ ከይተሰምዓ ኣብ ዝኸኣለትሉ እዋን ትስሕቕ ነይራ። ኣብ ውሽጣ ግን ዝተረፈ ስቕ ዝበለ ቃንዛ ነይሩ። ዝኽሪ ናይ ሓደ ክተርፍ ዘይግብኦ ፍቕሪ። ኣዋርሕ ሓሊፉ። ሓደ ሓደ ግዜ ፋና ናብ ዕራርቦ ጸሓይ ክትጥምት ከላ፣ ብዛዕባ ፓሪስ ዘሎ እስቲፋኖስ ትሓስብ። ንሱ እውን ብዛዕባይ ሓሲቡ ይፈልጥ ዶ ይኸውን ኢላ ንገዛእ ርእሳ ትሓትት። እስቲፋኖስ ፈጺሙ ዘይትርስዖ ሓደ ሓቂ ምሂርዋ ነይሩ። እቲ ብሓቂ ትኹረት ምርካብ ማለት እንታይ ማለት ምዃኑ። ዮሃንስ እውን ብናቱ መንገዲ ካልእ ዓይነት ፍቕሪ የርእያ። እቲ ንህይወት ብሓባር ዝጥርንፍ ህዱእን ነባርን ዓይነት ፍቕሪ። ፋና ምስ ክልቲኡ ሓቅታት እያ ትነብር ነይራ። ሓደ እዋን ኣብ ውሽጣ ብሓያል ዝነደደ ምስጢራዊ ፍቕሪ፣ ከምኡ እውን እቲ ንግሆ ንግሆ ዝካፈል ርጉእ ፍቕሪ። ፍቕሪ ቀሊል ከም ዘይኮነ ሕጂ ተረዲኣቶ ኣላ። ፍቕሪ ናብ ህይወትና ብብዙሕ መልክዕ እዩ ዝመጽእ። ገሊኡ ንዕቅቦ፣ ገሊኡ ንኸስሮ፣ ገሊኡ ድማ ንሓዋሩ ዝጠፍአና እዩ። ተፈጸመ። ሰላም ዝኸበርኩም ተኸታተልቲ እዛ ዛንታ። ኣብዚ ቻነል ፕሊስ ሓደሽቲ ኮንኩም ሳብስክራይብ ግበሩ። ነዚ ቪድዮ ከዓ መታን ናብ ኩሉ ክበጽሕ ላይክ ሃብዎ። ኣበይ ሃገር ኮይንኩም ነዚ ዛንታ ትሰምዑ ኣለኹም ከዓኒ ኣብ በታ ኮመንት ግደፉልና። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ክለሊ፣ መስለኒ ውሽጢ ክሎ ጻዕዳ ኺበላሊ። መስለኒ ውሽጢ ክሎ ጻዕዳ ኺበላሊ። መስለኒ ውሽጢ ክሎ ጻዕዳ ኺበላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶ እስክታ ኣውሎ ኣውሎ ሰዶ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍኪ ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት። ወለዶኛ እክብክብ ምስ በለ ጽባሕ መርዓ ሶኑ እንድዩ ሓኸለ። ኣቤት ውራይ ስብሕ ትላም ጥራይ ዘይምምካራ ነባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ ንርኢ ብሳልስታ እንታይ ከበሉ ኣታ እንታይ ከበሉ ቶም እንዳባ ብሳልስታ ንርኢ ብሳልስታ እንታይ ከበሉ።